ኢሳያስ ኣብ ስልጣን እናሃለወ እዚ ህዝብታት ናይዚ ቀርኒ ኣፍሪቃ፣ ናይ ኢትዮጵያ፣ ናይ ትግራይ፣ ናይ ኤርትራ፣ ዋላ ናይ ካልኦት ሱዳን ይኹን ገለ ሰላም ዝበሃል ክረክብ ኣይክእልን። ስርዓት ኢሳያስ ካብ ስልጣን ክእለ ክኽእል ኣለዎ፣ ካብ ሱሩ ክብርቆቕ ክኽእል ኣለዎ። ምእንቲ ኢትዮጵያ ምርግጋእ ረኺባ ኣብ ልምዓት ኣድሂባ ክትምዕብል ትደሊ ኮይና፣ ኣብ ትግራይ ቅሳነት ክህሉ ዝድለ እንተ ደኣ ኮይኑ፣ ህዝቢ ኤርትራ እውን በዚ ዝበልናዮ መንፅር ከም ጎረቤት ህዝቢ ቀሲኑ ክነብር ክኽእል ኣለዎ። ሓደ ንቡር ኩነታት ክፍጠረሉ ክኽእል ኣለዎ። ስለዚ እዚ ናይ ሓባር ፀላኢ ኮይኑ ክእለ ጥራይ፣ ክመሓው ጥራይ እዩ ዘለዎ።